ሰላም ሰላም ክቡራት ተኸታተልትና፣ ናይ ሎሚ መደብና ብዛዕባ ምልክታት ምዕሻግ ኩልኩል እዩ ዝብል እዩ ክኸውን። ሰናይ ምክትታል። ቅድሚኡ ግን ኣብ ዝሓለፈ ቪድዮ ብዛዕባ ሓንቲ ክፋል ወሲደ ብዛዕባ ትራፊክ ዩስ ኣብታ ትሕቲኣ ደላ ምልክት ሰሪሐ ነይረ። ሎሚ ግን ብውሽጢ እትው ኢለ ብሓፈሻ ክዛረበሉ ክፍትን እየ። ኣብ ትራፊክ ብቐደም ተኸተል ክንስዕቦ ዘለና እዞም ኣብዚ ጎኒ ንሪኦም ዘለና እዮም። ቀዳማይ ፖሊስ ቴከን ይብለና ኣሎ። ፖሊስ ቴከን ማለት ከዓ እቲ ፖሊስ ዝሕብረና ኣንፈት ማለት እዩ። ንኣብነት ኣብዛ ስእሊ እንድሕር ርኢና፣ ወላ ቀይሕ መብራህቲ ወሊዑ እንከሎ እቲ ፖሊስ እንድሕር ጠጠው ኢሉ ይሕብረና ኣሎ ኮይኑ፣ ኣብቲ እሱ ዝሕብረና ኣንፈት ክንስዕብ ኣለና። ወላ ትራፊክ ዩስ እናሰርሐ ክንሱ እንድሕር ፖሊስ ኣሎ ኮይኑ ኣብኡ ባዕሉ ይሕብረና እንድሕር ኣሎ ኮይኑ ንዕኡ ክንስዕቦ ኣለና። ሕጂ ብኸምኡ ቀዳማይ ፖሊስ ቴከን እዩ። ካልኣይ ከዓ ትራፊክ ሲግናል። ትራፊክ ሲግናል ማለት ከዓ እቲ ናይ ትራፊክ መብራህቲ ማለት እዩ። ንዕኡ ክንስዕቦ ኣለና ከም ካልኣይ። ቀይሕ እንድሕር ወሊዑ ጠጠው ክንብል ከም ዘለና፣ ቀጠልያ እንድሕር ወሊዑ ኣሎ ከዓኒ ክንከይድ ከም ዘለና ማለት እዩ። ኩሉ ግዜ ካብ ቀይሕ ናብ ብጫ እንድሕር ትሰግር ኣላ ኮይና፣ ድሕሪያ ቀጠልያ ክትመጽእ ስለ ዝኾነት፣ ንኽትሓልፍ ተዳሎ ወይ ንኽትከይድ ተዳሎ እብለና ኣሎ ማለት እዩ። ካብ ቀጠልያ ናብ ብጫ እንድሕር ትመጽእ ኣላ ኮይና ከዓ ድሕሪኡ ቀይሕ ክመጽእ ስለ ዝኾነ፣ ጠጠው ንኽትብል ተዳሎ እብለና ኣሎ። ካብ ቀጠልያ ናብ ብጫ ኣብ ትሰግረሉ ግዜ ንሕና ኩሉ ግዜ ጌና እንከለና ፍጥነትና ክንቋጻጸር ክንክእል ኣለና። ምኽንያቱ ድሕሪኡ ቀይሕ ክትመጽእ ስለ ዝኾነት ብጥንቃቐ ጠጠው መታን ክንብል። ፍጥነትና እንድሕር ደይተቋጻጸርናዮ ወይ ንሂርና ከም ዘለና እንድሕር ፈሊጥና እሞ ኸዓ ካብ ቀጠልያ ናብ ብጫ ትሰግር እንድሕር ንርኢ ኣለና ኮይና፣ ጠጠው ክንብል እንድሕር ደይንኽእል ኮይና፣ ኣብ ክንዲ ነቶም ብድሕሬና ዘለዉ ማካይን ሃንደበት ጠጠው ኢልና ንሓደጋ ነስዕብ ክንሰግር ኣለና። እዚ ማለት ግን ሕለፍ ማለት ኣይኮነትን። ብጫ ተጠንቀቕ እያ ትብለና ደላ፣ ድሕሪኡ ቀይሕ ክመጽእ ስለ ዝኾነ ተጠንቀቕ ትብለና ኣላ። ግን ፍጥነትና እንድሕር ደይተቋጻጸርናዮ ኣለና ኮይና ወይ ከም ዘይተቋጻጸርናዮ እንድሕር ተረዲእና ኣሎ ኮይኑ፣ ኣብ ክንዲ ሃንደበት ጠጠው ኢልና ነቲ ብድሕሬና ዘለዎ ሓደጋ ንኸውን ተሓለፍና ተመራጺ እዩ። እዚ ማለት ግን ሕለፍ ማለት ኣይኮነትን። ሳልሳይ ከዓ ቬግ ማርኬ ብለና ኣሎ። ቬግ ማርኬ ከዓ እቲ ናይ ትራፊክ ምልክት ማለት እዩ። ናይ ትራፊክ ምልክት ክንብል እንከለና ኣብታ ትሕቲ ትራፊክ ዩስ ተተኺላ ደላ ንኣብነት ንዓኣ ንስዕባ። ስቶፕ ትብለና እንድሕር ኣላ ኮይና ጠጠው ክንብል ከም ዘለና። ንኣብነት ከምቲ ብዝሓለፈ ቪድዮ ዝተዛረብኩሉ እታ ትራፊክ ዩስ እንድሕር ደይትሰርሕ ኣላ ኮይና እሞ ከዓ ኣብ ትሕቲኣ እንድሕር ኣሎ ኮይኑ ቬግ ማርኬ ወይ እቲ ምልክት ስቶፕ ድብል ጠጠው ኢልና ነቶም ንዕኡ ቆሪጾም ዝኸዱ ቀዳምነት ክንህቦም ኣለና ማለት እዩ። ከም ራብዓይ ከዓኒ ሬግለ ብለና ኣሎ ወይ ከዓ ኣልሜና ሬግለር ማለት እዩ። እዚ ከዓ ሓፈሻዊ ሕጊ ወይ ከዓ ሕጊ ትራፊክ። ካብኡ ከዓኒ ንኣብነት ናይ የማን ሕጊ ወይ ከዓ የማን ሕጊ ክኸውን ይኽእል እዩ ማለት እዩ። ዝኾነ ምልክት እንድሕር ደሎ ኮይኑ ናይ የማን ሕጊ ንኽተል ኣለና ማለት እዩ። ከም ኣብነት በቲ ብየማንና ድመጽእ መኪና እንሕልፎ ማለት እዩ። ሕጂ ከም ዝበልኩዎ ኣብ ትራፊክ ብቐደም ተኸተል ክንስዕቦም ዘለና እዞም ኣብዚ ጎነይ ዘለዉ እዮም ማለት እዩ። ነቶም ቲዮሪ ብሕጂ እንገብር ወይ ከዓ ኣብ ምግባር ንርከብ ኣብ ሕቶ ክመጸና ይኽእል እዩ። በየናይ መስርዕ ወይ ናይ በየናይ ኢና ብቐደም ተኸተል እንስዕቦ ዝብል ክመጸና ይኽእል እዩ። ሕጂ መጀመርታ ፖሊስ ቴከን፣ ድሕሪኡ ከዓ ትራፊክ ሲግናል፣ ሳልሳይ ከዓ ቬግ ማርኬ፣ ራብዓይ ከዓ ሬግለር ማለት እዩ። ወይ ሓዋዊሶም ከምጽዎም እኽእል እዮም ኣብቲ ግዜ ፈተና። ሕጂ ንሕና ክንጥንቀቕ ኣለና። ኣየናይ ቀዳማይ፣ ኣየናይ ካልኣይ፣ ኣየናይ ሳልሳይ፣ ኣየናይ ራብዓይ ክንፈልጦም ክንክእል ኣለና ማለት እዩ። ናብቲ ቀንዲ ኣርእስትና ምስ እንኣቱ ብዛዕባ እዞም ምልክታት ምዕሻግ ኩልኩል እዩ ዝብል ኢና ክንርኢ። ንኣብነት በዚ ቀዳማይ እንድሕር ርኢና ወይ በዚ ቀዳማይ እንድሕር ጀሚርና፣ እዚ ምልክት እዚ እኮ ብዙሕ እዋን ኣብ ንዝውረሉ ግዜ ርኢናዮ ክንከውን ንኽእል ኢና። እዚ ምልክት እዚ ምዕሻግ ኩልኩል እዩ ኢሉ ዝሕብረና ምልክት እዩ። ክንዕሽግ ከም ዘይብልና ዝነግረና ምልክት እዩ። እዚ ምልክት እዚ በቲ ንሕና ዘለናዮ ወገን ወይ በቲ ንሕና ዘለናዮ ጽርግያ እንድሕር ተተኺሉ ኣሎ ኮይኑ፣ ኣብኡ ክንዕሽግ ከም ዘይብልና እኽልክለና ከም ዘሎ እንርዳእ። እዚ ምልክት እዚ ኸኣ ክሳብ መዓስ እዩ ዝሰርሕ ንዝብል፣ ክሳብ እቲ መስቀላዊ መንገዲ ዘሎ ግዜ ይሰርሕ፣ ወይ ክሳብ እቲ ኮሽኒንግ ዘሎ ይሰርሕ። ድሕሪኡ ግን ኣይሰርሕን እዩ። ድሕሪኡ እንድሕር ክሰርሕ ደልዮሞ ኮይኖም ግን እንታይ እዮም ዝገብሩ? ካልእ ኣብኡ እዮም ዝተኽሉ። ነፍሲ ወከፍ ኮሽኒንግ እንድሕር ኣሎ ኮይኑ ክሳብ ኣብኡ ትሰርሕ፣ ካብኡ ንንዮ እንድሕር ክሰርሕ ደልዮማ ኮይኖም እዚኣ ምዕሻግ ክልኩል እዩ ትብል፣ ካልእ ተኽሉላ ማለት እዩ። ኣብ ቲዮሪ ሕጂ ከምዚ ዝብል ሕቶ ክመጸና ክእል እዩ። ኣብቲ ናይ ቃል ኣብ ንገብረሉ ግዜ ምስ ካልኦት ምልክታት ሓዊሶም ኣምጺኦም፣ ድሕሪ ኮሽኒንግ ደይሰርሕ ምልክት ኣየናይ እዩ? ወይ ድሕሪ እቲ መስቀላዊ መንገዲ ደይሰርሕ ምልክት ኣየናይ እዩ ዝብል ሕቶ ክመጸና ክእል እዩ። እዛ ምልክት እዚኣ ኸኣ ኣይትሰርሕን እያ ድሕሪ እታ መስቀላዊ መንገዲ ዘሎ ማለት እዩ። ክሰርሕ እንድሕር ኮይና፣ መመሊሶም ክተኽልዋ ኣለዎም ካልኣይ ግዜ ማለት እዩ። ቀጺልና እንሪኦ ኸኣ እዚኣ ምልክት እዚኣ ማለት እዩ። እዚኣ ምልክት እዚኣ ኸኣ ልክዕ ከምታ ምዕሻግ ክልኩል እዩ እትብል ኮይና፣ ግን ኣብ ቦክስ ወይ ከኣ ኣብ ርቡዕ ኩርናዕ ዝኣተወት ምልክት እያ። እዛ ምልክት እዚኣ ኸኣ ኣብቲ ከባቢ እሱ ወይ ኣብቲ ኦምሮደ እሱ ምሉእ ምዕሻግ ክልኩል እዩ ኢላ ትሕብረና ምልክት እያ። እዛ ምልክት እዚኣ ኣብ ርቡዕ ኩርናዕ ዝኣተወት ኮይና ብጫ ምድራ እያ። እታ ምዕሻግ ክልኩል እዩ እትብል ምልክት ከኣ ኣብታ ውሽጣ ተተኺላ ኣላ። እዚኣ ማለት ከኣ ኣብ ክንዲ ነፍሲ ወከፍ ኣንጎሎ እንዳተኸሉ ብዙሕ ድኸዱ ሓንቲ ምልክት ገይሮም ኣብ ምሉእ እቲ ከባቢ ምዕሻግ ክልኩል እዩ እብሉና ኣለዉ ማለት እዩ። ምሉእ እቲ ኦምሮደ ክትዕሽግ ከም ዘይብልካ ይሕብረና ኣሎ። ሕጂ ካብዚኣ ሓንቲ ዝፈልያ፣ ኣብ ነፍሲ ወከፍ ኮሽኒንግ ኣብ ክንዲ ትትከል ኣብ ምሉእ ነቲ ከባቢ ከም ደይ ትሰርሕ እነግረና ኣሎ ማለት እዩ። እታ ሓንቲ ክሳብ እቲ መስቀላዊ መንገዲ ጥራይ እያ ትሰርሕ ኢልና ነርና። መስቀላዊ መንገዲ ክሳብ ድመጽእ ክሳብ ኣብኡ ጥራይ እያ ትሰርሕ። እዚኣ ግን ኣብ ምሉእ እቲ ከባቢ እያ ትሰርሕ። ክሳብ መዓስ እያ ትሰርሕ ንዝብል ሕቶ ኸኣ ክሳብ እዚኣ ምልክት እዚኣ ኣብቂዓ ኣላ ዝብል ድመጸና ሓድሽ ምልክት ማለት እዩ። ከም ደብቅዐት ወይ ስራሓ ከም ዝወደአት ክንፈልጥ እንተኾይንና ኸኣ እዚኣ ንሪኣ ዘለና ምልክት ምስ እንርኢ ማለት እዩ። እዚኣ ንሪኣ ዘለና ምልክት ከኣ ጻዕዳ ምድራ ገይሮም ሕንጻጽ ገይሮም ቆሪጾም ኣለዉ። ሓደ ሕንጻጽ ገይሮምላ ኣለዉ ኣብ ማእኸላ። እዚ ማለት ከኣ እቲ ኣብዚ ምሉእ ከባቢ ምዕሻግ ክልኩል እዩ ዝብል ዝነበረ ምልክት ኣብቂዑ ኣሎ ኣብዚ ይብለና ኣሎ። ድሕሪኡ ክንዕሽግ እንኽእል ኢና ማለት እዩ። ሕጂ ገለ ከባቢታት እዘን ምልክት እዚአን ርኢናየን ክንከውን ንኽእል ኢና። እዛ ምልክት እዚኣ ኣብ ንሪኤሉ ምሉእ እቲ ከባቢ ከም ደይዕሸግ እንፈልጥ ግድን ኣይኮኑን ኣብ ሓደ ኣንጎሎ ተተኺሎሞ ክጸንሑ ማለት እዩ። ሕጂ ክንጥንቀቕ ክንክእል ኣለና። ምኽንያቱ ምዕሻግ ክልኩል እዩ ዝብል ኣብቲ ኣንጎሎ ስለ ዘይረኣና ዓሺግናዮ ከይንኸይድ እሞ ከይንቕጻዕ ወይ ከኣ ነቶም ኣብ ቲዮሪ ፈተና ናይ ቲዮሪ ኣብ ትገብሩ፣ እዚኣ ምልክት እዚኣ ኣብ ትመጸኩም ናይ ምሉእ ከባቢ ምዕሻግ ክልኩል ከም ምዃኑ ክትርድኡ ኣለኩም ማለት እዩ። ክቡራት ተኸታተልትና፣ ናይ ሎሚ መደብና ነዚ ዝመስል ነይሩ። ዝኾነ ርእይቶ ወይ ሕቶ ምስ ዝህልወኩም ኣብ ታሕቲ ክትጽሕፉልና ትኽእሉ ኢኹም። ሰላም።